ናይ ጥዕና መደብ እዩ። ሕቶ ይኹን ርእይቶ ምስ ዝህልወኩም ብቐጥታ ተሳተፍቲ ናይዚ መደብ እዚ ከም እትኾኑ ኣቐዲምና ክንሕብር ንፈቱ። ሕጂ ምሳይ ኣላ ሓያሎ በቃ ቃንዛ ቀቲልሃኒ፣ ትነፍሓኒ ከብደይ፣ ካብ ሓንቲ ካብ ትነፍሓኒ ነገር የብሉን። ከመይ ተገበርኩ ትሓሸ? መርመራታት፣ ዕቱብ ዝኾነ መርመራ እንተዝግበረሉ ቀሪቡ፣ መተሲኡ እንታይ እዩ? ኩነታት እንታይ እዩ? ናይ ኣልትራሳውንድ መርመራ ክገብር ይኽእል፣ ካልእ ካልእ ተወሳኺ ክገብር ስለ ዝኽእል፣ እንዳተመላለሰ ኣብ ሓደ መዕለቢ ክበጽሕ ክኽእል ኣለዎ። ዝኸበርኩም ተኸታተልቲ፣ ደጊምና እዚ ዶክተራት ኣብ ስቱድዮ እዩ። ሕማም ብሩሰሎሲስ ብብሩሴላ ዝተባህለ ታህዋስ ዝመጽእ ሕማም ኮይኑ፣ ካብ እንስሳ ናብ ሰብ ዝመሓላለፍ ሕማም እዩ። ሕማም ሽኮር ዝተፈላለየ ዓይነታት ኣሎ። ቀዳማይ ዓይነት ሕማም ሽኮር፣ ካልኣይ ዓይነት ሕማም ሽኮር ዝበሃል ኣሎ። እዚ ዶክተራት ኣብ ስቱድዮ እዩ። እቲ ዝተሓተ ክብደት ዘሎ፣ እቲ ዝተሓተ ዕድመ ናይ ጥንሲ ዘሎ፣ እቲ ዝለዓለ ሕማም ሞትን የጋጥሞ። ወትሩ ኣብዚ ሰዓት እዚ ብቐጥታ ዝፍኖ ናይ ጥዕና መደብ እዩ። ሓደ ሕጋዊ ለበዋ ንብሎ እንታይ እንታይ ረቋሒታት እዩ ዘማልእ? ካልእ ምስዚ ሓፈሻዊ ባህሪ ናይ ለበዋ ተተሓሒዙ ዝመጽእ እንታይ እዩ? ካብ ሓደ ንላዕሊ ዝኾኑ ሰባት ኣብ ሓደ ናይ ለበዋ ሰነድ ተጠርኒፎም ለበዋ ክገብሩ እቲ ሲቪላዊ ሕግና ኣይፈቅድን እዩ። ሓደ ገዛስ ኣቐዲምካ ሸይጥካዮ ከለኻ ከም ህሉው ገይሩ ነቲ ገዛ ጠቒሱ፣ እንድሕር ብለበዋ ንሓደ ውላዱ ወይ ንሓደ ፈታዊኡ ሂበዮ እንድሕር ኢሉ፣ እዚ ሕጂ ክትግበር ዘይክእል ነገር እዩ። ኣብ ሕጊ ክንመጽእ ከለና፣ እቲ ቅኑዕ ሕልና ዝበሃል ኣሎ። ቅኑዕ ሕልና ክንብል ከለና፣ ኣብ ውዕል ክትኣቱ ከለኻ፣ ውሳኔታት ክትገብር ከለኻ፣ ምርጫኻ ክትገልጽ ከለኻ፣ ኩሉ ግዜ ኣብ ቅኑዕ ሕልና ዝተመርኮሰ ክኸውን ኣለዎ። ውዕል ብቓል ክኸውን ይኽእል እዩ፣ ውዕል ከኣ ብጽሑፍ ክኸውን ይኽእል እዩ። ጽሑፍ ስለ ዘይብልካ ውዕል የብልካን ማለት ኣይኮነን። እቲ ዝብጻሕ ዘሎ ስምምዕ ውዕል ክበሃል እንተ ደኣ ኮይኑ፣ እቶም ተወዓዓልቲ ወገናት ነዚ ፍታዎም እዚ፣ ነዚ ፍቓዶም እዚ ዝገለጹን በቲ ዝኣተውዎ ውዕላዊ ግዴታ ኸኣ ክቕየዱ ምዃኖም ዝገለጹሉን ዝተቐበልዎን ምዃኑ ኸኣ ኣብኡ ክግለጽ ክኽእል ኣለዎ። ውዕል ሕጋዊ ክኸውን እንተ ደኣ ኮይኑ፣ ተወዓዓልቲ ወገናት ውዕል ንኽፍጽሙ ብቕዓት ክህልዎም ይግባእ። እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ንግጥሚ ዝምልከት ክኸውን እዩ። ትሕዝቶ ኣርእስትና ግን ኣብ ሓደ ክዘንብል እዩ። ኣብ ኣፋዊ ያታ ድማ እዩ ቀንዲ ትኹረትና ክኸውን። ከም ዝፍለጥ፣ ስነ ግጥምን ንሱ ዝሕዞ ጽባቐን በበይኑ ግዜ በበይኑ ትርጓሜታት ይወሃቦ እዩ። ኣፋዊ ያታ ድማ ከም መሰረት ናይዚ ዘመናዊ ወይ ድማ ኣብ ጽሑፍ ዝሰፈረ ግጥምታት ተባሂሉ እዩ ዝፍለጥ። ዝተፈላለየ ጨናፍርን ንኡሳን ክፋላትን ዝሕዝ ኣፋዊ ያታ ብበበይኖም ዓይነት ኣገባብ ይቐርብ። ዝያዳ ግን ኣብቶም ማሰ፣ መልቀስ፣ ኣውሎን ካልእ ጨፈራን ዝምልከት ድማ ተሓቒፉ ይቐርብ እዩ። ነዚ ከምዚ ዝኣመሰለ ተመክሮታት ዘቕርቡልና ድማ ማሰይናታት ወይ ድማ ናይዚ ዓውዲ እዚ ስነ ጥበበኛታት በብግዚኡ ሓያለ ስራሕ ከቕርቡልና ጸኒሖም እዮም። ሓደ ካብቶም ነዚ ሞያ እዚ ወሪሶም ዘውርሱ፣ ዝተፈላለየ ስራሓት እናኣከቡ፣ በበይኑ ዓይነት ክእለታቶም ዘንጸባርቑ ዘለዉ ገጠምትን ማሰኛን ዝኾነ ድማ ጋሻ ዓዲመ ኣለኹ። ጋሻና መብራህቶም ተኽለሃይማኖት እዩ ዝበሃል፣ ዝያዳ ግን ብወዲ ወይኒ ይፍለጥ። ወዲ ወይኒ ተባሂሉ ኣብ ዝተፈላለየ መድረኻት በበይኑ ዓይነት ግጥምታት ናይ ጽሑፍ ይኹን ብኣፍ ዝቐርብ ግጥምታት የቕርብ። ብዘይካዚ ድማ ከም ማሰኛ፣ ኣውሎ፣ መልቀስ እውን ከይተረፈ ተዓዲሙ ዘቕርብ እዩ። ሎሚ ትኹረትና ነዚ ኣርእስቲ እዚ ዝምእክል ኮይኑ፣ ቀንዲ እነተኩረሉ ድማ ካብቶም ብጽሑፍ ዘቕርቡ ገጠምቲ፣ እዞም ንኣብ ያታ ተኪሮም ብኣፍ ግጥምታት ዘቕርቡ ሓሲቦምን ተመራሚሮምን ካብ መኣስ ናብ መኣስ የቕርቡ፣ ስለምንታይን ብኸመይን ነዚ ክእለታት እዚ የንጸባርቕዎ፣ ሓሲቦም ተመራሚሮም ኣብ ዘቕርብሉ ናብ ጽሑፍ ከይከዶም እንታይ እዮም ዝገብሩ፣ እቲ ቅልጡፍ ሓሳቦም ብቕልጡፍ መገዲ ብኸመይ የቕርብዎ ዝብል ንብዙሕ ሰብ ዘተሓሳስቦ እዩ። እዚ እውን ከም ኣካል ዳህሳስ ናይ ዕላልና ክኸውን እዩ። ምክትታልኩም ብምዕዳም ብቐጥታ ናብ መደብና ክንኣቱ ኢና። ፈለማ ወዲ ወይኒ ኣዝየ የመስግነካ። ሓደ ካብ ተካእቲ ኮንካ ብዘይካቲ ናትካ ሞያዊ ምቕራብ ናይ ዝተፈላለዩ ማሰይናታት እውን ትድህስስ ኢኻ፣ ትዝክር ኢኻ፣ ተዋህልሎ እውን ኢኻ። እዚ እውን ዓብዪ ግደ ኣለዎ። ከም ዝፍለጥ ኣብ ኤርትራ ካብ ኣቐድም ኣቢሉ ብኣባ ተኽለ ሃይማኖት፣ ብድሕሪኡ ብሰብዓታት እውን ብዝተፈላለዩ ክኢላታት፣ ብዓቢኡ መምህር መና ተስፋዝጊ ኣብ ሜዳ ዝጀመሮ መጽናዕቲ ኣሎ። ብድሕሪኡ እውን ኣብ ኣውሮጳ ዝተኻየደ ብዝተፈላለዩ ክኢላታት ግጥምታት ነይሩ እዩ። ኣብዚ ቀረባ እዋናት ድማ ብስነ ጥበበኛ ሰሎሞን ጸሃየ ዝተኣከበ ንማሰን መልቀስን ዝምልከት ዓቢ መጽናዕቲ ቀሪቡ እዩ። ብዘይካዚ ድማ ከም ኣብ ሓዳስ ኤርትራ ብቐጻሊ ኣብ ድምፂ ሓፋሽ ብበዓል ሳሙኤል በዓል ጠዊል ዝቐርብ በበይኑ ዓይነት እካበታት ወይ ድማ ነዚ ስነ ጽሑፍ እዚ ከዕብዮ ዝኽእል ስራሓት ይካየድ እዩ። ንስኻ እውን ሓደ ካብኦም ኮንካ ትቕጽል ኣለኻ። እዚ እውን ኣገናዕ ዘብል እዩ እሞ ብኡ ክንጅምር ኢና። ንምዃኑ ወዲ ወይኒ ትብል ቃል ካበይ መጽያ? ብኸመይ ወጽያትካ? እንታይ እዩ መሰረታኸ? ሕራይ ተስፋ ኣለም፣ ብመጀመርያ ነዚ ምስ ህዝቢ ንኽላለ ዝፈጠርኩምሎ ዕድል ብልቢ የመስግን። እዛ ወዲ ወይኒ ትብል ቃል ንብዙሓት ተሰክፍ እያ። ኣነ ግን ካብታ ዝኹርዓላን ዝሕበነላን እያ። እዚኣ ከመይ መስለካ ኣመጻጽኣ? ኣቦይ ተኽለ ሃይማኖት ተስፋ ማርያም እዩ ዝበሃል፣ ኣደይ እውን ለተ ብርሃን ተወልደ እያ ትበሃል። ሕጂ ኣቦይ ብህፃኑ እንዳጠበወ እንከሎ ዓባይ ንግስቲ ገብረ መስቀል ካብዛ ዓለም ብሞት ተፈልያቶ። ሽዑ ምስ ኣኮታት እዩ ሓንቂቑ ዓብዩ፣ ተኽሊ ወይኒ ግበርካ እዮም ኢሎሞ። ሕጂ እታ ተኽሊ ወይኒ ብሓፅሮት ወይኒ ኮይና ማለት እዩ። ሕጂ ካብ ህፃንነቱ ምስኡ ዝዓበየት መፀውዒት ስም እያ። ሕጂ ኣብቲ ከባቢ ኣዝያ ዝውትርቲ እያ። ብገዛና ገዛ እንዳ ወይኒ፣ ብዕራይ እንዳ ወይኒ፣ ግራት እንዳ ወይኒ ወዘተ ከምኡ ተባሂልና ኢና ንጥቀስ። ብፍሉይ ግን ኣነ ብስነ ጥበብ ስለ ዝነጥፍ እታ ወዲ ወይኒ ዓብሊልካያ ማለት እዩ። ህወ። ህወ፣ ጽቡቕ። እስከ ምስ ዙርያ ናይ ስድራ ቤትካ ኣብ ጅር፣ ምስ ስነ ጥበብ፣ ብፍላይ ከዓ ምስ ያታዊ ግጥምታት ዝተኣሳሰር ተመክሮ ነይሩ ድዩ? ኣብ ከባቢኻ ንከም ዝኣመሰለ ተውህቦታትካ ንክትፍትሽን ከተንጸባርቕን ዘኽእል ባይታ ረኺብካ ዲኻ? ዋላ ሓንቲ ኣይነበረን። ካብ ሙሉእ ስድራ ቤትና ከምኡ ዝምባለ ዝነበሮ የለን ማለት እዩ። እዚ ባዕሉ ዝመፀ እዩ። ምናልባት ግን ኣነ ካብ ብቆልዓይ እንከለኹ ጨፈራ እየ ጭፍር ነይረ። ሕጂ ዝሪእኽዎ ነገር ከዓ ምሰጥ፣ ከምዚ ማሰ ክብሉ ከለዉ እውን ምሰጥ ነይረ። ሕጂ ብጨፈራ እየ ጀሚረዮ። ትዝክራታ ናይ መጀመርያ ጭፈራ? እዋ፣ ኣብ ብዙሕ እንዳ መርዓውቲ ኢና ንጭፍር ነርና። ኣብ ጉብዝ ምሰልኩ እውን ኣብ ዓርኪ ሕልፎት ገለ። ሕጂ ነናይ ከባቢኡ እቲ ዜማታት ፈላለ ኸውን እንድዩ። ሕጂ ንሕና ኣብኡ ዚሞ ዝነበርና ስዮማይ፣ ሓሸው ገዳ ኢለ፣ ኣቤት፣ ኣቤት፣ ገለ ከምዚ እንዳበልና ኢና ንጭፍር ነርና። ሕጂ ንእሽተይ ካብኡ ወስ ከብለልካ፣ ንስዮማይ፣ ስዮማይ፣ ስዮማይ፣ ንስዮማይ፣ ስዮማይ፣ ዋይ ስዮማይ፣ ወርሒ ወፀት ጎቦ ተተርኢሳ፣ ስዮማይ፣ ንጨፈራ ጣቐይቲ እያ ፈውሳ፣ ዋይ ስዮማይ፣ ነዋ ክሳድ ዓንዲ ናይ ወገፈ፣ ስዮማይ፣ ዓይኒ ኸዶ ስእኒ ክሃሪፈ፣ ስዮማይ፣ ኣይ ነገር ንኡሽተይ ተወሊፈ፣ ዋይ ስዮማይ። ከምዚ እናበልና ኢና ንጭፍር ነርና ጽቡቕ። ማለት እዩ። ኣብ መንጎ ሕጂ ኣብ ጨፈራን እወ። ኣብ ስዮማይን ዘሎ ፍልልይ እንታይ እዩ? ሕጂ እቲ ኣቀራርባ እውን ይፈላለ እዩ። እወ። ገሊኦም ተሲኦም፣ ካልኦት ኮፍ ኢሎም ኣሎ እቲ ኣቀራርባ። ገሊኦም ብክቢ ዜሮም፣ እቲ መርሓ ኸዓ ማእኸል ዝኾነሉ ኣሎ። እወ። ገሊኦም እውን ብሓባር እናዘለሉ ዝገብርዎ ነገራት ኣለዉ። እስከ በቲ እዋን እቲ፣ በቲ ግዜ ቁልዕነትካ፣ እዚ ከምዚ ዝኣመሰለ ኣገባባት ስለምንታይን ብኸመይን እዩ ዝምረጽ? ኣብ እንዳ መርዓውቲ እኳ ኮፍ ኢሎም የጣቕዑልካ፣ ስኻ ትጭፍር ማለት እዩ። ኣብ ሕልፎት ግን ጓይላ ትፅውት ሓዲርካ ኣብቲ ኣጋ ምጉሑ ጓይላ ክደክም ከሎ ጨፈራ ትጅምር። ሕጂ ተቐበልቲ ኣለዉኻ፣ ጣቕዒት ኣዝዩ ርሱን ዝኾነ ጣቕዒት ኣለዎ። ምሳኻ እንዳዘለሉ እዮም ዝቕበሉኻ ማለት እዩ። ሕጂ ብኸምዚ ከዓ ነቲ ጓይላ ወይ ነቲ ዝነበረ ሃዋህው ፉሕፉሕ ተብሎ መሊስካ ማለት እዩ። ሕራይ። መብዛሕትኡ እዋን ናይ ናእዳ ኣብ ዝኾነሉ እዋን እቲ ቀልጢፉ ዝመጽእ ሓሳባት፣ መብዛሕትኡ እዋን ንናእዳ ሞጎስ ምግላጽ ማለት እዩ፣ ገላጺ ዝኾነ ጥበባት ኣብ ትኽተልሉ እዋን እንታይ እቲ ከባቢኹም ዝመጽእ ነገራት? ሕጂ እታ ቅድም ኣቢለ ኣብ መእተዊና ጠቒሰ ዝነበርኩ ቅልጡፍ ሓሳብ፣ ቅልጡፍ ትዕዝብቲ፣ ቅልጡፍ ሓሳብ፣ ቅልጡፍ መግለጺ እያ። እወ። እንታይ እቲ ክእለት እቲ? ብኸመይ እዩ እቲ ከባቢኹም ናይ ምንባብ ክእለት ዝምዕብል? እወ፣ እቲ መሰረታዊ እኳ እቲ ናይ ቀልጢፍካ ምግጣምን ምግላጽን ኣነ ምልምማድ እየ ዝብሎ። ዋላ እኳ እቲ መሰረታዊ ተውህቦ እንተኾነ፣ ምልምማድ ካብ ብዝሒ ማሰ ምባልን ናይ ክገብር እየ ዝብል መንፈስ ክሓድረካ ክኽእል ኣለዎ፣ ድሌት። ሕጂ ከምኡ እየ ድብል ኣነ፣ ዋላ ብተመክሮይሲ ከምኡ እዩ። ካብ ብዝሒ ማሰ ምባል፣ ናይ ምስ ውሽጥኻ ትዕልሎ እሱ እዩ። እሱ እዩ። እኩብሲ ኣሎ። እወ። እዚ እኩብ ፍልጠት፣ እወ። እኩብ ክእለት ግን ከኣ ኣብ ሓደ እወ። እዋን እወ። መልክዕን ቅርጽን ተትሕዞ ማለት እዩ። እወ። ሕራይ፣ ሓንቲ ኣብ 10 ሰነ 2015 ብዛዕባ ሕነን ማሰን ትብል ግጥሚ ነይራ፣ ማሰ ነይራ፣ ብሓዳስ ኤርትራ እውን ተኣንጊዳ ነይራ። ኣብኡ ናይ ሰለስተ ንሓድሕዶም ዝበላለጹ እያ ቀሪባ ነይራ። ኣቦይ ተስፋዬ እዮም ኣበጊሶም ዋጣ ክሃርሙ እሞ፣ እስከ መሰረታ ከመይ እያ? እስኻ እውን ስለምንታይ ነዚኣ ናይ ኣቶ ሞጎስ ኣጽብሃ እንዲኻ ከተቕርብ ፈቲንካ? ከመይ ኢላ እያ ተበጊሳ እዚኣ? እዚኣ ከመይ መስለካ፣ ኣባይ ተስፈ በዓል ዓዲ ባምቡቆ እዮም። ባሻይ ተፈሪ ከዓ በዓል ቤት ገብርኤል፣ ባሻይ ወልደጋብር ከዓ በዓል ኣዋልዖ። ሕጂ እዚኦም ኣዝዮም ምዕሩኽ እዮም። ሃብታማት ሰብ ጸጋ እዮም። ወርሒ መጸት ጤል ሓሪዶም ሜስ ኣድሪቖም እዮም ዝተዓዳደሙ ነይሮም። እሞ ኣብኡ ከዓ ክኢላታት ናይ ማሰኛታትን ተዋዘይትን እዮም። ሕጂ ኣብ ሓደ መርዓ ተዓዲሞም ምስ ከዱ ኣብቲ ዳስ ሓደ በዓል ጭራ ዋጣ ጸንሖም እሞ ነታ ጭሩ ኣብ ወንበሩ ጸጊዕዋ ክሸይን ንደገ ወጽ። ምስ ወጸ ኣባይ ተስፈ ልዕሎም ጢጢጥ ከብልዋ ጀሚሮም። ሕጂ ዳስ ሙሉእ ስሒቑ በቲ ተግባሮም ማለት እዩ። ባሻይ ወልደጋብር እንታይ ኢልዎ እሞ፣ መጣፉእ መጣፉእ ኣባይ ወድ ተስፈ መጣፉእ፣ መዓርዞም ሊባ ንስኻ ተጥፍእ፣ ኣንታ መዓርዞም ሰፋኣ ንስኻ ተጥፍእ፣ መዓርዞም ባምብቆ ንስኻ ተጥፍእ፣ ኣብ ቅድሚ ህዝቢ ከምዚ ትኸፍእ ሓለንጊ ውሒጥካ ዘይተፍእ ኢሎም። ሕጂ ስሒቖም ማለት እዩ። ኣብ ሰሙና ኣብ ንግደት ገዳም ኣቡነ እንድርያስ እዮም ተራኺቦም። ሕጂ ኣብቲ ንግደት ዝግበር ስዋ ከዓ ኣዝዩ ብርቱዕ እዩ። ኣባይ ተስፌ ብምልክዖም ብጉብዝናኦም ግርማኦም ኩሉ ዋላ ደርግስኖም ኣዝዮም ምልኩዕ እዮም ነይሮም። ባሻይ ተፈሪ ከዓ ቁንፅብ ኢሎም ስኖም ፈያር። እወ፣ ባሻይ ወልደጋብር ማለት እዩ። ባሻይ ተፈሪ ከዓ ዓይኖም ጨምጫም እዮም ነይሮም። ሕጂ ኣባይ ተስፌ ዋላ ዝሰተዩ ሰትዮም ብዙሕ ምስቲ ጉልበቶም ግዲ ጠቕሞም ኮይኑ ደሓን እዮም ኩሉ ተፃዊሮሞ። ባሻይ ወልደጋብር ግን ሰኺሮም። ነዚ ምስ ኣስተውዓሉ ኣባይ ተስፌ ዓርከይ በል ንዓናይ ንፃእ ኢሎሞም ካብቲ ዝነበርዎ ወፂኦም ምሕድግ ምስ በሉ ባሻይ ወልደጋብር ሰንከልከል ኢሎም ወዲቖም። ሽዑ ኣባይ ተስፈ ኡይ ኢሎም። ህዝቢ ከዓ እንታይ ተረኺቡ ኢሉ ከካብ ዝነበሮ ወፂኡ ተኣኪቡ። እይታ ዓርከይ ወልደጋብር እንዲ መይቱ። ብዝኾነ ናይ ስኽራን ምዃኑ ፈሊጦም ገለ ዝሑል ማይ ዘምፅእ ገለ ሻሂ ውዑይ ዝገብር ሸበድበድ ኢሎም። ሕጂ ሰብ ምስ ተኣከበሎም ኢሎሞም ክላይ ከምትን ክላይ ከምትን ክላይ ከምትን ክላይ ከምትን ዓርከይ ወልደጋብር መይቱ ሳይ ከረምትን ጎልጎል ሎይቶ እንተወረድካ ኣልባን ሓቋኒትን ኣዋልዖ እንተደየብካ ኣርዑትን ነዊትን ኣንታ ዓይንኻ ዶ ኢልካ ኣይጥምትን፣ ልብኻ ዶ ኢልካ ኣይምልከትን፣ ብርክኻ ዶ ኢልካ ግሕትን ግሕትን፣ ጉድጓድ እንድዩ ሰታርን ከታትን ኢሎም ብኸምዚ ሕኒኦም ፈድዮም። ሕኒኦም ፈድዮም። እወ። ብድሕሪ እዚ ክጸንሑ ኣባይ ተስፈ ብጽኑዕ ይሓሙ እሞ ጓሎም ካብ ዓዲ ሕሙኣ መጽያ ሪኣቶም ምስኦም ቀንያ እንዳተመልሰት ኣብ መገዲ ዓርኮም ባሻይ ተፈሪ ከኣ ክርእይዎም ኣብ መገዲ ራኸቡ። መርሓባ ጓል ዓርከይ፣ መርሓባ ኣቦ ተባሂሎም ሰላምታ ምስ ተለዋወጡ፣ እዛ ዓርከይሲ ሓሚሙ እብልዋ። ንስኻ እዎ ሓሚሙ። ሕጂ ርአ እቲ ማዕረ ክንደይ እቲ ናቶም ተዋዘይቲ ምዃኖም። እሞ ተላቢልና ዶ ኢሉ። ንሳ ኸዓ እዎ ተላቢልኩም። እንታይ ኢሉ ተላቢልና? ወርቀይን ጨርቀይን ንደቀይ፣ ዓይነይ ንባሻይ ተፈሪ፣ ስነይ ከዓ ንባሻይ ወልደጋብር ኢሉ ተላቢልኩም ኢላቶም። ኣትርግምቲ ካብ ናይ ኣቦኽስ ናትኪ ከፊእና ኢሎም፣ ብኸምዚ ከዓ እሳ ጓሎም ሓሊፋ ጸኒሓቶም ማለት እዩ። ንመጀመርያ እዋን መዓስ ማሰ ክትብል ጀሚርካ? ማለትሲ ብስሩዕ ከም ስም ማለትሲ ኣኺልካ ተጸዊዕካ፣ ኣብ ቦታ ቀሪብካ ኣብ ቅድሚ ዓበይትን ወራዙትን ንፈለማ እዋን መዓስ ክትምስስ ጀሚርካ? ብጭርቃን ኣብቲ ንገብሮ መዓልታዊ ህይወትናስ ብጭርቃን እየ ኣብኡ ኣልግብ ኣብለሎም እስሕቁ ገለ ብኸምኡታት እቲ ተመክሮይ ክዓቢ ክኢለ። ከም ብዙሕ ግዜ እኳ ተደጋጊመ እታ ከም ማሰኛ ዘፍለጠትኒ ወይ ኣብ መድረኽ ኣብ ቅድሚ ዓይኒ ህዝቢ ደይበ ግን ኣብ 2013 እያ ኣብ ዓዲ ሰጉዶ። ንሳ ከመይ መስለካ ምሕረት ተስፋጽዮን ትበሃል፣ ዋላ ኣብ ሬድዮ ብዙሕ ግዜ እኳ ገሊጸያ እየ። እዛ ምሕረት ኣቦኣን ኣዲኣን ብኔው ይምሓሮም ሞይቶም እዮም። ኣይቶ ተስፋጽዮን ባሻይ ኣብርሃ፣ ወይዘሮ ክብራ ቀሺ ስላሴ ማለት እዩ። ሕጂ ካብ ኣሕዋታ ብኹሪ ስለ ዝነበረት ሓላፍነት ናይ ስድራ ተቐቢላ ንመርዓ ኣብያ ነይራ። ብዝኾነ ኣሕዋታ ንፉዓት እዮም፣ ኣይሓመቑን። ምንኣሳ ዕቑባይ መድሃኔ ዝበሃሉ ትምህርቶም ዛዚሞም ኣብ ድብጻሕ በጺሖም። ምንኣሶም ከኣ ወርቁን ሰምሃርን ዝበሃላ እሰን እውን፣ ሳዋ ወሪደን ነጥቢ ምጽአን ኣብቲ ግዜ እቲ ኣብ ኮሌጃት ይመሃራ ነይረን። ኩሎም ኣሕዋታ ነብሶም ስለ ዝኸኣሉ በዚ ሕራይ ኢላ ንመርዓ ፈቓደኛ ኮይና መርዓ ተገይሩ ማለት እዩ። እንጂ ኣዝዩ ሰብ ዝረሓቐ ዝቐረበ ብዙሕ እዩ ተኣኪቡ። ምስቲ ናታ ኩሉ ባህጊ ነይርዎ። ኣብቲ ዳስ ኣስመሮም ወልዱ ዝበሃል ሙዚቀኛን እዚ ወዲ ወልዳይ ዝበሃል በዓል ጭራዋጣን እዮም ነይሮም። እወ፣ ሕጂ ተተባራርዮም ዝፃወቱ። ኣባሓጎኣ ባሻይ ኣብርሃ ወዲ ባሕረጋስ በራኺ፣ ዓባያ ወይዘሮ ነጪ ገብረ ኪዳን ኣብቲ ዳስ ናይ ዕድመ ሰብ ጸጋ ኮይኖም ካባ ተኸዲኖም ኮፍ ኢሎም ኣብኡ ነይሮም። ሽዑ ዝፈጠረለይ ውሽጣዊ ድርኺት እዩ። በቃ ሕጂ ኣብቲ መድረኽ ደይበ፣ ዋ፣ ማይክሮፎን ምስ ሓዝቡ እንታይ ክገብር እዩ ዝቆልዓ ገለ ኢሎም ተገሪሞም። ዝኾነ ኣውሎ ኢለ፣ ኣታ ሓሳበይ ክገልጽ ኣለኒ ዘረባ፣ ጓል ክብራ ቅጭን እንድያ እዛ ዕምባባ፣ ጓል ተስፋጽዮን እንድያ እዛ ዕምባባ፣ ኣቦን ኣደን ኮይና ንኣሕዋታ ሓብሒባ ኣብ ድብጻሕ ኣብጺሓቶም ሓላፍነታ ረኪባ፣ ዛራ ደታ ክብላ ፈለግ ዓቢ ሩባ፣ ዳዕሮ ዶ ክብላ ዕሙር ጽላል ጋባ፣ ፍሽኽታ እንዲ ዘድር ከም ጸባ፣ ኣታ እዛ ጓል ተስፋጽዮን ክብላ ንኹሉ መርሓባ። እዛ ጓል ተስፋለት ክብላ እውን ንኹሉ መርሓባ፣ ጓል ጸሃየ ክብላ ንኹሉ መርሓባ፣ ጓል ሃብተ ማርያም ክብላ ንኹሉ መርሓባ፣ ጓል ባሻይ ኣብርሃ ክብላ ንኹሉ መርሓባ፣ ጓል ዓዲ ኪዳነ ወልዲ ክብላ ንኹሉ መርሓባ፣ ዝረሓቐን ዝቐረበን ንኹሉ ኣኻኺባ፣ ጮማን ድቋን ሽሻ ኣቐሪባ። ኣንታ እዛ ሓፍቲ መድሃኔ ክብላ ንኹሉ መርሓባ፣ ሓፍቲ ዕቑባይ ክብላ ንኹሉ መርሓባ፣ ሓፍቲ ሰምሃር፣ ሓፍቲ ወርቁ ክብላ እውን ንኹሉ መርሓባ፣ ጓል ቅሹቃ ስላሴ ክብላ ንኹሉ መርሓባ፣ ጓል ኣርባዕተ ሽመታ ክብላ እውን ንኹሉ መርሓባ። ዓቢ ንእሽቶ ኩሉ እንዲ ሰባ፣ ስኒት ፍቕሪ ሕውነት መንፈሳ፣ ሕውነት፣ ዓቢ ንእሽቶ ኩሉ እንዲ ሰባ፣ ስኒት ፍቕሪ ሕውነት መኽሰባ። ሽሻ ዘይጎድል መሶባ፣ ኣታ ለምስ እምበር ሰሚሩ ሓሳባ ኢለ። እዚኣ እታ ናይ መጀመርያ ናይ ማሰይ። መጀመርያ። እወ፣ ናይ መጀመርያ ማሰይ እዚኣ እታ ከም ዘተባብዐትኒ እውን። እወ፣ ጽቡቕ። መልቀስ እስከ ክንዛረብ፣ ሓደ ካብ ኣፋዊ ወይ ድማ ስነ ቃል እዩ። መልቀስ ብዙሕ እዋን ምስ ሓዘን ተኣሳሲሩ ዝኸይድ እዩ፣ ምስ ደጉዓ ተመሳሲሉ ከዓ ይግለጽ እዩ። ግን ኣላቐስቲ ከ ኣሎ። ሕጂ ቁሩብ ኣብዚ ካብ ስነ ጥበብ ሸነኹ ናብ ዘገርም ትርጓሜ ትስእነሉ ነገራት ኣሎ እሞ፣ እስከ ከመይ እዩ መልቀስ? እቶም መላቐስቲ ኸ ናይ ብሓቂ ኣብ ውሽጦም ስምዒት ኣለዎም ድዩ ወይስ ከም ስራሕ እዮም ዝርእይዎ? ሕጂ ካብ ውሽጥኻ ዝመንጨወ ስምዒት እዩ። ሕጂ ብዛዕባ ሕሉፍ ታሪኹ፣ እቲ ዝመተ ጅግንነቱ፣ ዝነበረ ዝንኡ፣ ሃፍቱ፣ ኩሉ ይረኣየካ እሞ፣ ምስኡ ኣተኣሳሲርካ ሽዑ እቲ ውሽጣዊ ስምዒትካ ይግንፍል። በዚ ኸኣ ተንጸባርቆ ማለት እዩ። እወ፣ ግን ሕጂ ናይ ዘይትፈልጦ ሰብ፣ ንኣብነት ናይ ዘይትፈልጦ ሰብሲ መጺኻ ብዛዕባኡ ገለ ትብል። ሓበሬታ ትወስድ ኢኻ። ሕጂ ኩሉ እቲ ወለድኡ፣ እቲ ታሪኹ ሕብሩኻ እዮም። ሕጂ ካብኡ ተበጊስካ ኸኣ ምስኡ ዝመስል ተተኣሳስሮ ማለት እዩ። ኣብ ተመክሮኻ እንታይ ኣሎ ከምዚ ዝተኣሳሰር? እወ፣ ኣብቲ መጀመርያ ከምዚ ዝብለካ ዘለኹ ዝጅምረሉ ዝነበርኩ፣ ሓደ ካብቶም ጽልዋ ዘሕድሩለይ እውን ኣቦይ ነጋሽ ሳግላ ብብዝሒ ኣብ ጋዜጣ ወጽእ ነይሩ፣ ናቶም የንብቦ ነይረ። ኢንተርቪው ክገብሩ ከለዉ ዝተፈላለየ ናቶም ምስጥ ስለ ዝነበርኩ፣ ሃንደበት ቴሌቪዥን እንዳርኢኹ ሞይቶም ዝብል ኣብ ፈነው ቴሌቪዥን ተዓዚበ ርእየ ማለት እዩ። ሕጂ ክዛረብ ኣይከኣልኩን፣ ክንቀሳቐስ ኣይከኣልኩን። ሽዑ ዝፈጠረለይ ውሽጣዊ ድርኺት ግን ብኾፈይ ኣልቂሰሎም። ደሃይካ ናፊቐ ኣታ ጥዑም ቃሉ፣ ድምጽኻ ናፊቐ ኣታ ጥዑም ቃሉ፣ በዓል ግርማ ኩሉ ዘምሕረሉ፣ ከም ወሓይዝ ዛራ ዝፍልፍል ሓንጎሉ፣ ኣቦ ስነ ጥበብ ዓቃብ ባህሉ፣ ቁርሲ ዶ ክብለካ መምህር ኩሉ፣ ዛንታኻ ሓሊፍንስ ከይተበለጽኩሉ፣ ኣይጥዑምን ወግዒ ንስኻ ዘይብሉ። ነቒልካ ዶ ኣቦይ ብሃታ ሃታ፣ ገሽካ ዶ ኣቦይ ንርሑቕ ቦታ፣ ቃናኻ ሻምብቆ ድምጽኻ እምብልታ፣ ወንኻ ጥበብ ብልሕኻ ዋልታ፣ ዘረባኻ ምቁር ዕላልካ ያታ፣ ወግዕኻ ናፊቐ እቲ ጥዑም ጸወታ፣ በል ኣምላኽ ይቀበልካ እቲ ልዑል ጎይታ፣ ኣምላኽ ይቀበልካ እቲ ልዑል ጎይታ ኢለ ኣልቂሰሎም። እዚኣ ሕጂ ድኾነ ድምጺ ኣይገበርኩን፣ ድኾነ ምንቅስቓስ ኣይገበርኩን። ከምዛ ዝብለካ ግን ብኾፈይ ኣልቂሰሎም። ኣብ ኣእምሮይ ጽሒፈያ ማለት እዩ። እዚኣ ኣብቲ ዝጅምረሉ ዝነበርኩ እዩ። ከምዚ ትብሎ እቲ ናይ መልቀስ እንድዩ፣ መልቀስ ብኔው ይመሓራ ጓል ደራስን ተመራማሪ ባህልን ኣቶ ሰሎሞን ጸሃየ፣ ብዙሕ ተስፋ ዝነበራ፣ ኣብ ኮሌጅ ዓዲ ቀይሕ ራብዓይ ዓመት ትመሃር ዝነበረት፣ ንሳ ምስ ዓረፈት እውን ኣብኡ መልቀስ ገይረላ ነይረ። ኣንታ ሓሳበይ ክገልጽ ኣለኒ ዘረባ፣ እንዳ ኣቶ ሰሎሞን ዶ ሎሚ ስምኩም ተነቢባ፣ እዛ ስነ ጥበበኛ ከ መጺኣ ዶ ክላ ተረኺባ፣ እንዳ ቀሺ ጸሃየ እውን ስምኩም ተነቢባ፣ ኣኮለ ግዛይ መጺኣ ዶ ተዓጢቓ ተሸብሺባ፣ እንዳ በራኺ እውን ስምኩም ተነቢባ፣ ሓማሴን ሰራየ መጺኣ ዶ እታ ኩላ ከቢባ፣ እንዳ ምስጉን ስምኩም ተነቢባ፣ እንዳ ካሓሰ እንዳ ፎቶ ስምኩም ተነቢባ፣ እንዳ ሃብተንኪኤል እውን ስምኩም ተነቢባ፣ እታ እዛ ሃገር ሰሚዓ ዶ ኩላ ተረኺባ፣ እንዳ ክብረኣብ እውን ስምኩም ተነቢባ፣ እንዳ ምስጉን እንዳ ዕቑባት እውን ስምኩም ተነቢባ፣ ዓድ ተከሌዛን ከ መጺኣ ዶ እታ ተዓጢቓ ተሸብሺባ፣ ወይዘሮ ሮማ ሰንበር ዘኢዳ ረኺባ፣ ቆልዓ ከይትረሩ እንዳበለት መርሓባ፣ ቆልዓ ሕድሪ እንድያ ኣታ እዛ ሞት ስኒሲ ንዓለም ኣዛሪባ፣ ቆልዓ ሕድሪ እንድያ እዛ ዕምባባ፣ ቆልዓ ባህጊ እንድያ እታ እዛ ዕምባባ። ሓንቂቓ ዝዓበየት ተሓብሒባ፣ ከምዛ ጥርሙዝ ከይትስበሮም ተዓቂባ፣ መምህር ተምሃራይ እስከ ደሃይ ሃባ፣ ተስፋ ሃገር ነይራ ሓበን ህዝባ፣ ብልጫ ከይትቕበል ኣብ መድረኽ ደይባ፣ ኣታ ክንዲ መመረቕታ እንድዩ ክንዲ ከብካባ፣ ክንዲ ሕጸን መርዓን እንድዩ ክንዲ ኣበባ፣ መርቑለይ ከይትብል ሽሻ ቀሪባ፣ ኣንታ ነዚ ሎሚኸ ዘይተምልጥ ዋላ ተጣቢባ። በሉ እዝግትነ ማርያም ትሓብር ምስ ወዳ ተላዚባ፣ እግዝእትነ ማርያም መገዲ ትሓብር፣ ምስ ወዳ ተላዚባ፣ ምስቲ ኩሉ ዝከኣሎ ምስ ወዳ ተላዚባ። ጽንዓት ኣይሃብኩም ኣቱም ቤተሰባ፣ ደበሳ እየ ቢደበስኩም ኣቱም ቤተሰባ ኢለ ከምዚ መስል መልቀስ ገይረላ ነይረ ማለት እዩ። ሕራይ፣ ናብ ግጥሚ ክመልሰካ፣ ምናልባት ኣብ ሰራዊት ከለኻ እውን ብዙሕ ግጥምታት ነይርካ እዩ። ሽዑ ንሽዑ ኣብ መድረኽ ደይብካ ከም ትገጥም እውን ብዙሕ ዝተፈልጠ ነገር እዩ። እስከ እቲ ናይ ግጥሚ፣ ናይ ጽሑፍ ግጥምታትካ ኸ ካበይ ዝብገስ? ኣብ ምንታይ ምንታይ ከተተኩር? እወ፣ እቲ ግጥምታትሲ ገለ ካብቲ ውዕሎ፣ ገለ እረኣየካ እሞ፣ ሕጂ ምስኡ ውሽጣዊ ድርኺት እዩ እቲ ዝስምዓካ፣ እቲ ውዕሎ፣ እቲ ዝነበረ ሃዋህው፣ እቲ ጉዕዞ፣ እቲ ማይ ጽምኢ፣ ኩሉ፣ ንዑ ሕጂ ንኽትገልጾ በዓል ብኣካል ስለ ዘለኻሉ፣ ብኸምዚ ይመስል ማለት እዩ። ካልእ እውን ከምዚ እቲ ናይ ሕብረተሰብና ማሕበራዊ ህይወት፣ ናይ ፍቕሪ ድዩ፣ ገለ ከምዚታት የገጥም ነይረ ማለት እዩ። እስከ ንኣብነት ንፍትሕ ትምልከት እንታይ ኣቕሪብካ ኣለኻ? ሕጂ ብዛዕባ ናይ ጅግንነት፣ ነዋሕቲ እዮም እቶም ግጥምታተይ፣ ዋላ ኣብ ካልእ ግዜ ተገበርናዮም ሓይሽ መስለኒ። ግን ከምዚ ኣሎ፣ ኣነ ደስ ዝብለኒ፣ ዝኾነ እቲ ናይ ሕብረተሰብና፣ ንኣብነት፣ ምኡዘይ፣ ኣብ ግዜ ቁልዕነት መተዓቢተይ፣ መሮር ምስ ወፈርና ጉዥም መባሃልተይ፣ ኣርሒቕና ምስ ከድና ኣብቲ እግሪ ጎቦ፣ መስቋ ሓበነ ጠጠም ዝርከቦ፣ ጥሪትና ደጒለን ኣብቲ ጽላል ኣውሒ፣ ሽዑ ያሳፊሕና ኣብቲ ሕሩስ ነግሒ፣ ጸወታ ንጅምር ሓንዳ ክንቆልብ፣ ጓሶ ተሓሚና ንሕና ዘይነቐልብ፣ ምኡዘይ፣ ለምን ደሞ ባህረይ ተቐይሩ፣ ዘይፈልጦ ውሽጠይ ክሻቕል ጀሚሩ፣ ውዑይ ስምዒተይ ህርመት ትርግታይ ገንፊሉ፣ ድቃስ ከሊእኒ ቀጨውጭው ኣቢሉ። ምኡዝ ገርሂ ልባ ሓቒቕ ከማይ ንግሆ፣ መልክዕ ልቦና ተመንየ ክብህጎ፣ ቃናኣ ሻምብቆ ምቁር ዕላላ፣ ብቂሐ ጽልሚ ዘገጽየ ምስ ስፈ መዓላ። ኮኾባ ዘይድፈር ምኡዝ ጓል ሓኔታ፣ ጽሕዲ ምራራ ዝመስል ቁመታ፣ መዓንጣ ሒለል ፍሩያት ኣዒንታ። መዓጓጉርታ ምልዖ ጽብቕቲ ጋዕሲ፣ ኣብ እዋን ዕራርቦ ምሳይ ተተማሲ፣ ኣብቲ እሾኽ ዳንዴርስ ምኾንኩላ ማእሲ። ከምዚ ዝብል እዩ እቲ፣ ከምዚታት ዝብል። እወ፣ ከምዚታት ዝብል እዩ እቲ። ሕራይ፣ ኣብ ሕጂ፣ ፍኹስ ፍኹስ ዝበላ ሕቶታት ክሓተካ እየ። ኣብ ማሰ ክትብል ወጺኻ፣ እወ። ከምዞም ዝደናገሩ፣ ሳሕቲ ሸምዲዶም ኣትዉ እሞ ዘይባህርያዊ ኮኖም ወልደፍደፍ ድብሉ፣ እወ። ከጸብቑ ኢሎም ዝጽይቑ እውን ብዙሕ ተጋጥሞታት ኣሎ፣ ኣጋጣሚታት እሞ እንታይ ኣሎ ኣብ መድረኽ ብዝደየብካ ደስሓቐካ ነገር ወይ እውን ዝተምሃርካሉ ኣጋጣሚ? ኣብ ከምኡ እኳ ኣብ ወልደፍደፍ ኢለ ክሳይ ድኾንኩሉ ብዙሕ ኣይፍለጠንን እዩ፣ ግን፣ ማሰ ክብል ተሃንዲደ መጽእ ወይ ምስ ህርፋን ዘነበረኒ ገለ ብሰንኪ ተክኒክ ገለ ይቋረጽ ማለት እዩ። እወ። ወይ፣ እቲኦም ሙዚቀኛታት ነቲ ሙድ ሰብሩለይ። እወ። ሕጂ፣ ናትና መደብ ኣሎ ኢሎም ይዓናቕፉኒ ማለት እዩ። ሕጂ ከይበልኩሉ ዝምለስ ገለ ከምዚ ኣጋጣሚታት ነይሩ። ከምዚ ወልደፍደፍ ኢለ ክሳይ ድኾንኩሉ ግን ብዙሕ እንደ ኣይዝከረንን እዩ። ሓደ ግዜ እውን ከምኡ ዓዲሞምኒ ኣብ ሆቴል እዩ። ኣዝዩ ምዕሩግ ውራይ እዩ ነይሩ። ሕጂ ነቲ ዋና ከይተወከስዮም ናብኡ ምፅዮምኒ። ኣብኡ ምስ መጻኹ፣ ኣነ ፍርቂ ጎነይ ክሕጎስ ፍርቂ ጎነይ ከጉሂ ኣይደልን እየ። ቅድሚ ሕጂ ተረኺበሉ ስለ ዝኾንኩ፣ ሕጂ፣ እዚኣ ፈቓደኛ ኣይኮንኩን ኢል ማለት እዩ። እቲ ዋና። እቲ ዋና። እዋ። ዋ፣ ንስኻ ደይ ተሐጉሰሉ፣ ኣነ ደይ ንዓኻ ክሐጉስ ኢለ እየ መፅየ እምበር፣ ኢለ ኣቋሪፀዮ ማለት እዩ። ከምዚ ሕጂ ከምዚኢታት ዘጋጥመኒ እዩ። ሕራይ፣ ኣይጠፋእካን እዩ መንጎ ገለ ማለት እዩ። እወ፣ ደሓን እዩ፣ ኣይጠፋእንን እዩ። እንታይ ትዝክሮ ኣሎ ሕጂ ንኣብነት፣ ካብቶም ቀዳሞት ኣቦታትና ሲ፣ ከምቲ ዝበልካዮ ንዓወቶምን ንስዕረቶምን ንሓጎሶምን ሓዘኖምን ንተስፍኦምን፣ ኣብ እዋን ተስፋ ቅባፀትን ዝነበሮም ዝተፈላለየ ኣብ ንዙርያ ናይ ወይ ድማ ንሓደ ዓውደ ዋርሕ ካብ መስከረም ክሳብ መስከረም ዘሎ እዋናት እውን ከፋፊሎም ምስ ማሕረስ መጓሰ፣ ምስ ዓጺድን ቀውዕን ኣተኣሳሲሮም ይብሉ እዮም እሞ፣ ዘለናዮ እዋን ከኣ ናይ መርዓ እዩ። ሕጂ ጥሪ ቅንያት ወርሓት መርዓ እዩ እሞ፣ ንመርዓ ዝምልከት ካብ ናይ ቅድም ዝሰማዕካዮ ሕጽር ኢሉ መሳጢ ማሰ እንታይ ኣሎ? እዋእ፣ ኣብቲ ዝግበር ኣዝዩ ብዙሕ እዩ። ሕጂ ጽቡቕ ኣርእስቲ እንዲኻ ኣምጺእካ። ኣነሲ ኣብ መርዓታት እየ ቀንየ፣ ሓመድ እግረይ እኳ ኣይነገፍኩን፣ ትኽ ኢለ ካብ መርዓታት ገይረ እየ ዝመጸካ ዘለኹ። ሕጂ ትማል መርዓ በዚ ሓበላ ከይደ ቀንየ፣ ልክዑ ኣብኡ ምስቲ ሕብረተሰብ፣ ነቲ ሕብረተሰብ ዝመስል እንተ ጌርካ፣ እቲ ሕብረተሰብ ከኣ ብኡ መንጽር ይቕበለካ ማለት እዩ። ሕጂ እንታይ ኢሎም፣ ከም ዓልኩም ሰብ ቀደመ፣ ሰብ ላህጃን ዓላን፣ ከም ዓልኩም ሰብ ቀደመ፣ ሰብ ላህጃን ዓላን፣ ጥወ ዝበትርኹም ሰብ ጥቢቆን ነጸላን፣ መዳጉልኩም ሓደ ዓርከብኮባይ ሳግላን፣ ኣቱም ሰብ ስኒት ፍቕሪ፣ ሰብ ሓደ ዒላን ጋብላን፣ ዓይኒ ኣባይኩም እደፈን ስስዖን ጉሒላን፣ ከም ዓልኩም ሰብ ቀደመ፣ ሰብ ላህጃን ዓላን፣ ምናዳ ምናዳ ምግራሕን ሓበላን፣ ክልተ ዝወቕትኩም ከበሳን ቆላን፣ ብርኩ ዝእተትኩም ዳጉሻን መሸላን፣ ጋሻ ትቕበሉ ውሻጠን ገበላን፣ ሽሻይ ትቕርቡ ብጓጉድ ዒበላን፣ ኣቱም ሰብ ወግዒ እምበር ኢኹም ሰብ ኩዳን ደበላን፣ ሰብ እምብልታ ከበሮ፣ ሰብ ወንን ጓይላን፣ ኣቱም ሰብ ሪም እንዲኹም ሰብ ኪዳን ዋዕላን፣ እስከ በሉ ዓይኒ ኣባይኩም እደፈን ስስዑን ጉሒላን ኢለ ማሰ ገይረሎም ማለት እዩ። ሕጂ ነቲ ኣጠቓላሊ ነቲ ሕብረተሰብ ንዑ ዝመስል ከምዚ ትገብር ማለት እዩ። ሕጂ እቲ ዝዝክሮስ ናይዞም ማሰኛታት ብዙሕ እዩ። ሕጂ ግን ኣብታ ናትካ ተኪርካ ማለት ኣብታ ናተይ ኣተኪረ ብውዒታ እንከላ። ብውዒታ፣ ጽቡቕ። እወ። ሕራይ፣ ካልእ ገለ ገለ ጽሒፎሞ መጹ እሞ እንዳንበቡ ዝብልዎ ኣለዉ። ገለ ድማ ሽዓ እቲ ናይ ምቑላብን ምሓዝን ሒዝካ ድማ ምድጋምን ከኣ ከምዚ ናታትኩም ከኣ ሽዓ ክነግሩኹም ጽሒፍኩም ኣይትርእዩን ኢኹም። ከም ዘለዎ ኢኹም እቲ ጅር በሎ ወለዶ በሎ የማነ ጸጋሙ ናይ እንዳ ኣቦን ናይ እንዳ ኣደን ተጠቓልልዎ። እንታይ እዩ ትብሎ እዚ ክእለት እዚ ወይ ድማ እዚ ጸጋ እዚ ዝተውህቦ እዚ? እወ፣ እቲ ጽሒፍካ ምምጻእ እኳ ምናልባት እቲ ወለዶ ክትጽሕፎ ትኽእል ኢኻ። ነቲ ወለዶ ጽሒፍካ ብኡ መጠን እቲ ሓደ ከይተርፈካ ከምኡ ክሳይ ተብሎ ትኽእል እያ። እቲ ካልእ ጽሒፍካ ምምጻእ ግን ኣነ ቅቡል ኣይብሎን እየ። ብዙሕ ኣሎ እንድዩ፣ ኣነ ብዙሕ እዕዘብ እየ፣ ርእየ እየ። ክንዲ ጋዜጣ ዝኸውን ደርዲሮም መጺኦም ካብትን ካብትን ቃላት እንዳጋማድሑ ዝገብሩ እዚኦም ምናልባት ነተን ኣብኣ ዝወድቅኦም ገንዘብ ዝጥምቱ ነቲ ባህልና ይሃስይዎ ኣለዉ እየ ዝብል። ነቲ ክብሪ ኣቦታትናን ኣባሓጎታትናን የራኽስዎ ከይህልዉ በዚ ኣነ ስክፍታ ኣለኒ። ከምኡ ኣይኮነን ማሰ። ማሰ ዋላ ሰለስተ መስመር ይኹና ብድ ኢሎም ሽዑ ዝፍጠር እዩ። ሕጂ ከምዚ እንተኾነ ደስ ዝብለኒ። ኣብ ገለ ገለ ብዙሕ ከባቢታት ዜረ ከምኡ ዝብሉ መንእሰያት እውን ተዓዚበ ኣለኹ ማለት እዩ። ተስፋ ዘለዎም ከምኡ ዝገብሩ ዝተቐበሉኒ መንእሰያት ረኺበ ኣለኹ። ሕጂ ስለዚ እቶም ከምኡ ዝገብሩ ኣሰልቻዊ፣ ምናልባት ኣብቲ ስነ ጥበብ ዘይፈልጥ ሕብረተሰብና ዘይፈልጥ እኳ ኣይኮነን፣ ግን ከም ዝመስሎ ማለት እዩ። ብዙሕ ከይዶም ኣብኡ ደርዲሮም ከምኡ ክብሉ ከለዉ፣ እዚኣቶም ቁሩብ ያዕ ምባሎም፣ ነዞም ከምኡ ምምካር፣ ከምኡ ኣይኮነን እቲ ማሰ፣ ቁሩብ ፈጠራዊ ክእለትኩም ኣዕብዩ ኢልካ እውን ንዕኦም ምምዓድ ዘድልዮም ኮይኑ ይስምዓኒ። ሕራይ ጽቡቕ። እሞ ዳርጋ ናይ ሎሚ ዕላልና ኣብዚ ክንዛዝም ኢና። ካልእ ግዜ ኸኣ ነተን ኣርእስታት እንዳዳቐቕና ብዓቢኡ ድማ እቲ ናይ ጽሑፍ ግጥምታትካ ማእከል ዝገበረ ዕላል ክህልወና እዩ። ስለቲ ምቕሉል ሓበሬታኻን ምክፋል ተመኩሮኻን ብስም ተኸታተልቲ ኣገልግሎት ቴሌቪዥን ኤርትራ እመስግነካ። ዕዉት መጻኢ እምነየልካ። እስኻ እውን ወሪስካ ከተውርስ ተስፋ እገብር። የቐንየልና። ሕራይ የቐንየለይ። ኣነ እውን ንዓኹም ስለቲ ዝገበርኩምለይ ብልቢ የመስግን። የቐንየለይ። ዝኸበርኩም ተኸታተልትና፣ ምስ ሓደ ካብ ማሰይናታት ኤርትራ ዝኾነ መንእሰይ መብራህቶም ተኽለሃይማኖት ወዲ ወይኒ ዘካየድናዮ ዕላል በዚ ንዛዝም። ከም ሎሚ ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።